ሰላምን ጥዕናን ንዓኻትኩም ይኹን። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 20 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ዒድ ሙባረክ እናበልኩ ብቐንዲ ኣርእስተ ዜና ይፍለም። ዒድ ኣልፈጥር ኣልሙባረክ ሎሚ ኣብ መላእ ሃገር ብኽብ ዝበለ ማዕርግ ተባዒሎም። ልኡኽ ኤርትራ ኣብ መበል 70 ኣኼባ ኮሚሽን ኩነታት ደቂ ኣንስትዮ ውድብ ሕቡራት ሃገራት መደረ ኣስሚዑ። ስፖርታዊ ውድድር እዚ ተወርዋሪ ሓይሊ ብልዑል ድምቀት ይካየድ ኣሎ። እስራኤል ኣብ ልዕሊ ትካላት ጸዓት ኢራን ከተካይዶ ንዝጸንሐት መጥቃዕትታት ከተቋርጾ ምዃና ሓቢራ። ኣብ ማላዊ ዝወቅዕ ዘሎ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። መንግስቲ ፖላንድ ትሕቲ 16 ዓመት ዝዕድሚኦም ተምሃሮ ኣብ ኣብያተ ትምህርቲ ተንቀሳቐስቲ ቴሌፎናት ከይጥቀሙ ከልኪሎም። ዝርዝር ዜና። ዒድ ኣልፈጥር ኣልሙባረክ ሎሚ ኣብ መላእ ሃገር ብኽብ ዝበለ ስነ ስርዓት ተባዒሉ። ብዛዕባ እቲ ኣብ ኣስመራ ዝተኻየደን ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወን ስነ ስርዓት ዝተዳለወ ዜናዊ ጸብጻብ ኣሎ። ያሲን ሳልሕ ከቕርቦ እዩ። ዒድ ኣልፈጥር ኣልሙባረክ ናይ ዓመተ 1447 ህጅርያ ሎሚ 20 መጋቢት 2026 ኣብ መላእ ሃገር ብኽብ ዝበለ መዓርግ ተባዒሉ። ኣብ ኣስመራ ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ዲፕሎማሰኛታት ከምኡውን ብኣሽሓት ዝቑጸሩ ምእመናን ኣብ ዝተረኽብሉ ስነ ስርዓት ኣመንቲ ብንግህኡ ካበየ መሳጊድን ጀዋምዕን ተክቢር እናገበሩ ኣብ ሜዳ ባሕቲ መስከረም ምስ ተኣኻኸቡ ሓባራዊ ሰላት ዒድ ኣብጺሖም። الله أكبر. الله أكبر. ሙፍቲ ኤርትራን ኣቦ ወንበር ላዕለዋይ ባይቶ ኢፍታእን እስላማዊ ጉዳያትን መውላና ሸኽ ሳልም ኢብራሂም ኣልሙኽታር ኣብ ዘስምዕዎ ኹጥባ፣ ንትርጉምን ግቡኣትን ጾም ረመዳንን ዒድ ኣልፈጥርን፣ ንመንፈሳውን ስጋውን ረብሓታት ጾም፣ ከምኡውን ንመንፈሳውን ማሕበራውን ገጽ ዒድን ዘካት ኣልፊጥርን ዝምልከት ሰፊሕ መረዳእታ ሂቦም። فعلى مدار شهر كامل عشنا موسم الصفاء والنقاء والصلح مع الله، نغترف من فيوضاته ونستقي من نفحاته الروحية العطرة مددا للأيام وزادا للدهور. نرجو الله أن يكون قد كتبنا فيه من الصائمين القائمين والذاكرين المستغفرين والمنفقين المتصدقين، ونكون من الذين تحققت فيهم معاني الصيام وظهرت عليهم ثمراته ونتائجه، خاصة تلكم الثمرة التي ميزها الله تعالى وحددها في التقوى. እዛ ዕለት እዚኣ መዓልቲ ፍስሃን ሓጎስን፣ መዓልቲ ፍቕርን ሓልዮትን፣ መዓልቲ ምትሕግጋዝን ምብጽጻሕን ምዃና ዝጠቐሱ ሸኽ ሳልም፣ ንደቅና ብሃይማኖታውን ስነ ምግባራውን ክብርታት ክንኩስኩስ፣ ፍቕሪ ሃገርን ትምህርትን ክነስርጸሎም፣ ንጽጉማትን ዘኽተማትን ክንሕግዝን ንሕሙማት ክንበጽሕን፣ ከምኡ እውን ሕውነትና ክነደልድል ብምዝኽኻር፣ ብፍላይ ኣብ መኣዲ ትምህርቲ ንኹሎም ደቅና ብዘይ ኣፈላላይ ጸወታ ብማዕረ ክነሳትፍን ክነተባብዕን ተላብዮም። واحرصوا على تربية أبنائكم وبناتكم على التمسك بالدين والأخلاق الفاضلة وحب الوطن، فإن الأطفال نعمة ينبغي أن تشكر وودائع استودعنا الله إياها، ووجهوهم إلى التعليم العام ذكورا وإناثا، وألحقوهم بالخلاوي القرآنية ليجمعوا بين العلمين، بين الدنيوي والأخروي. ليكن إحساسكم بالغير في هذا اليوم عاليا، وليكن شعوركم بآلام الآخرين باديا. فانظروا إلى إخوانكم الفقراء المستضعفين نظرة إنصاف ورحمة. أدخلوا السرور على قلب كل طفل أو طفلة يتيمين أو لا يجدان والداهما بقربهما لمرض أو لغيره. زوروا المرضى في المستشفيات وواسوا كل من فقد عزيزا لديه. ኣብ መወዳእታ ድማ፣ ኣብ ውሽጢ ሃገርን ወጻእን ንዝርከብ ህዝቢ ኤርትራ ብሓፈሻ፣ ንኣመንቲ ምስልምና ድማ ብፍላይ፣ ከምኡውን ኣብ ሓለዋን ልምዓትን ሃገር ተዋፊሮም ንዝርከቡ ጀጋኑ ሓይልታት ምክልኻል ዒድ ሙባረክ ኢሎም። وفي الختام، نهنئ الشعب الإريتري في الداخل والخارج والعالم الإسلامي أجمع بالعيد، والتهنئة مقرونة بالتحية إلى قوات الدفاع الإريترية الباسلة، بناة الوطن وحماته. ዒድ ኣልፈጥር ኣልሙባረክ ኣብ ካልኦት ከተማታት፣ ሓውሲ ከተማታትን ገጠራትን ኤርትራ እውን ብተመሳሳሊ ኣገባብ ከም እተባዕለ ወኪላት ኤሪና ሓቢሮም። እዚ ከምዚ ኢሉ እንከሎ፣ ብምኽንያት ዒድ ኣልፈጥር ብምትሕብባር ሚኒስትሪ ዜና፣ ምምሕዳር ዞባ ማእከልን እዚ ማእከል ሓይልታት ምክልኻል ኤርትራን ኣብ ጻዕዳ ክርስትያን ንኡስ ዞባ በሪኽ ብባህላዊ መሰናድኦታት ዝተሰነየ ህዝባዊ በዓል ተኻይዱ። ኣብቲ ኣብ ሰፊሕ ልምዓታዊ መደባት ዝሳተፉ ዘለዉ ኣባላት ሓይልታት ምክልኻልን ህዝብን ዝተሳተፍዎ ኣጋጣሚ፣ ሌተናል ኮሎኔል እስቲፋኖስ ዘርኣይ ኣብ ዘስምዖ ቃል፣ እዚ ማእከል እቲ በዓል ኣብ ታሪኻዊ ቦታ ይጽንበል ምህላዉ ንትርጉሙ ዘዕዝዝ ከም ዝኾነ ብምጥቃስ፣ ኩሉ ሃይማኖታዊ በዓላትና ብሓባር ብፍቕርን ሓድነትን ምብዓልና መርኣያ ስኒትና ስለ ዝኾነ፣ መመሊሱ ክኹላዕን ብግቡእ ናብ ወለዶታት ክሰጋገርን ከም ዝግባእ ኣገንዚቡ። ክልቲኡ ስነ ስርዓት ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ተፈንዩ። ነመስግነካ ያሲን ሳልሕ። ናብ ካልእ ዜና ምስ እንሰግር፣ መበል 70 ኣኼባ ኮሚሽን ኩነታት ደቂ ኣንስትዮ ኣብ ዝሓለፈ 10 መዓልታት ኣብ ኒውዮርክ ኣብ ዝርከብ ማእከላይ ቤት ጽሕፈት ውድብ ሕቡራት ሃገራት ክካየድ ቀንዩ። ልኡኽ ኤርትራ እውን ኣብዚ ኣጋጣሚ መደረ ኣስሚዑ ኣሎ። ብዛዕባ እዚ ዝተዳለወ ጸብጻብ ኣሎ፣ ገረመስቀል ገረዝግሄር ከቕርበልና እዩ። ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ካብ 9 ክሳብ 20 መጋቢት ኣብ ኒውዮርክ ኣብ ዝተቓንዐ መበል 70 ኣኼባ ኮሚሽን ኩነታት ደቂ ኣንስትዮ ርእይቶን መርገጽን ኤርትራ ዘነጽር መደረ ኣስሚዓ። ኣምባሳደር ሶፊያ ኣብ መደረኣ፣ ኣብዚ ግጭትን ጂኦፖለቲካዊ ምትፍናንን ኣስፋሕፊሑሉ ዘሎ እዋን፣ መትከላት ኣህጉራዊ ሕጊ ከቢድ ብድሆ ገጢምዎ ከም ዘሎ፣ እዚ ኩነታት እዚ ድማ ንገስጋስ ልምዓት ዝገትእ፣ ንሰላምን ጸጥታን ኣብ ሓደጋ ዘውድቕ፣ ከምኡውን ንህይወትን ሕልምታትን ደቂ ኣንስትዮን ኣዋልድን ብኣሉታ ዝጸሉ ምዃኑ ገሊጻ። ምርግጋጽን ምሕያልን መሰል ደቂ ኣንስትዮን ኣዋልድን ኣብ መዳይ ፍትሒ ንዝብል ቴማ ናይቲ ኣኼባ ብምጥቃስ፣ ኩሎም ዝምልከቶም ኣካላት ካብ ጭርሖታትን መብጽዓታትን ወጺኦም ንትግባረ ናይዚ መትከላት ትርጉም ዘለዎ ተበግሶታት ክወስዱ ዘዘኻኸረት ኣምባሳደር ሶፊያ፣ ተመክሮ ኤርትራ ከም ዘነጽሮ፣ ጾታዊ ምዕሩይነት ሕጊ ብምውጻእ ጥራይ ክሰምር ስለ ዘይክእል፣ ኣብ ሰላም፣ ማሕበራዊ ለውጥን ንጡፍ ተሳትፎ ማሕበረሰባት ኣብ ምቅላስ ልምዓታዊ መደባቶምን ዝተሰረተ ክኸውን ከም ዝግባእ ኣገንዚባ። ጾታዊ ምዕሩይነት ማእከል ሃገራዊ ስርዓተ ሕግን ትካላዊ መዋቕርን መንግስቲ ኤርትራ ምዃኑ ብምሕባር፣ ገና ስራሕ ዘድልዮ መዳያት እኳ እንተሎ፣ ዛጊት ዝተኣታተወ ምምሕያሻት ውጽኢቱ ዝምስገን ከም ዝኾነ ኣብነታት ኣሰንያ ድሕሪ ምግላጽ፣ ክሽቦ ደቂ ኣንስትዮ ዝኽልክል ኣዋጅ ቁጽሪ 158/2007 ንጽኑዕ መብጽዓ ኤርትራ ንምርግጋጽ ጥዕና፣ ክብረትን ኣካላዊ ምሉእነትን ደቂ ኣንስትዮን ኣዋልድን ዘነጽር ከም ዝኾነ ኣብሪሃ። ኣምባሳደር ሶፊያ ኣብ መወዳእታ፣ ኣገልግሎት ፍትሒ ናብ ኩሎም ዜጋታት ንምብጻሕ፣ ሚኒስትሪ ፍትሒ ኮማዊ ሽማግለታትን ኣብያተ ፍርድን ብምስፋሕ ከካይዶ ንዝጸንሐ ጻዕሪ ብምጥቃስ፣ እዘን ዕዙዝ ተሳትፎ ደቂ ኣንስትዮ ዘለወን ኣካላት ምስ ህዝቢ ብዘለወን ቅርበት ጉዳያት ንምፍታሕ ዝጥቀማሉ ሜላ ድማ ኣብ ባህሊ ዝተመርኮሰ ብምዃኑ፣ ኣብ ምርግጋጽ ፍትሒ ውጽኢታውያንን ልዑል ተቐባልነት ዘለወንን ከም ዝኾና ሓቢራ። ክብረት ይሃበልና ገረመስቀል ገረዝጊሄር። ስፖርታዊ ውድድር እዚ ተወርዋሪ ሓይሊ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ዝርከቦም ላዕለዎት ኣዘዝቲ ሓይልታት ምክልኻል ኤርትራ ኣብ ዝተረኽብሉ ብ16 መጋቢት ተኸፊቱ። እዚ ብተሳታፍነት ጋንታታት ክልቲኡ ጾታታት ንኣስታት ክልተ ወርሒ ዝቕጽል ዓመታዊ መደብ ውድድራት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ጨመተ ተኹሲ፣ ኩዕሶ ሰኪዔት፣ ቅድድም ብሽክሌታ፣ ቼዝን ምሕምባስን ዘጠቓለለ እዩ። እቲ ውድድር ኣሃዱታት ዘካይዶ ንዝጸንሓ ውድድራት መሰረት ብምግባር ሓያላት ጋንታታትን ብሉጻት ስፖርተኛታትን ይሳተፍዎ ብምህላዎም ኣዝዩ ሰሓቢ ከም ዘሎን ካብ ጎስጓስን ሓበሬታን እዚ ተወርዋሪ ሓይሊ ዝተረኽበ ሓበሬታ ኣፍሊጡ። ኣብቲ ብባህላዊ መሰናድኦታትን ምርኢት ቅብኣን ዝተሰነየ መኽፈቲ ስነ ስርዓት፣ ጋንታታት ኩዕሶ እግሪ ናብሮን ዓዲ ሮሶን ናይ ደቂ ኣንስትዮ፣ ከምኡውን ጋንታታት ባርዕን ዓላን ናይ ደቂ ተባዕትዮ ፈላሚ ግጥማተን ኣካይደን። ኣብ ንኡስ ዞባ ሻምብቆ ብምውህሃድ ኣብያተ ጽሕፈት ዕዮን ማሕበራዊ ድሕነትን ጥዕና፣ ፖሊስን ኣሃዱ ማሕበራዊ ኣገልግሎትን ዝተወደበ ኣብ ምውጋድ ጎዳእቲ ልምድታትን ንጥፈታት ኮማዊ ሰረቱ ተሃድሶ ልምዓትን ስንኩላን ኣረጋውያን ጽጉማትን ዘተኮረ ዘተ ብ16 መጋቢት ተኻይዱ። ኣብቲ መራሕቲ ሃይማኖት፣ ኣመሓደርቲ ከባብን ዓበይቲ ዓድን ዝተረኽብሉ ኣጋጣሚ፣ ክሽቦ ጓል ኣንስተይቲ፣ መርዓ ትሕቲ ዕድመን ዝርከብዎም ጎዳእቲ ልምድታት መሊኦም ስለ ዘይተወገዱ፣ ብሰንኮም ዝስዕብ ጥዕናዊ፣ ስነ ኣእምራውን ማሕበረ ቁጠባውን ጸገማት ንምግታእ ምብራኽ ንቕሓት ኣገዳሲ ከም ዝኾነ ተገሊጹ። ብዘይካዚ ምርግጋጽ መሰላት ቆልዑ ልዑል ኣተኩሮ ዝወሃቦ ብምዃኑ፣ ብደረጃ ንኡስ ዞባ ዝቖማ ኣብ ምውጋድ ጎዳእቲ ልምድታትን ምርግጋጽ መሰላት ቆልዑን ዝነጥፋ ኮሚተታት ብዝተወደበን ዝተወሃሃደን መልክዕ ክሰርሓ መተሓሳሰቢ ቀሪቡ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ኣስተምህራዊ መደብ ኣብ ኣተኣላልያ ስንኩላን፣ ኣረጋውያንን ጽጉማትን ዘተኮረ ርክብ ከም ዝተኻየደ ወኪል ኤሪና ሓቢሮም። ኣብ ንኡስ ዞባ ጾሮና ባህላዊ፣ ስነ ጥበባውን ፈጠራውን መሰናድኦታት ዘጠቓለለ ቅነ ውዳበታት መንእሰያት ተምሃሮ ተኻይዱ። ወኪል ኤሪና ስራጅ ዓብደላ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ እልልታ ሃብተማርያም ክተቕርቦ እያ። ኣብ ንኡስ ዞባ ጾሮና ኮም ዝሰረቱ ውዳበና መሰረት ኩልንትናዊ ብቕዓት መንእሰያትና ብዝብል ቴማ ዝተኻየደ ቅነ ውዳበታት ተምሃሮን ምዕዳል ሽልማት ዕንደማሶን ተኻይዱ። እቲ ብ16 መጋቢት ዝተዛዘመ ቅነ ባህላዊ፣ ስነ ጥበባውን ፈጠራውን መሰናድኦታት ዘጠቓለለ ከም ዝነበረ ወኪል ኤረና ሓቢሩ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ኣብርሃም ተስፋማርያም ኣብ ዘስምዖ ቃል፣ ተምሃሮ ዘቕርብዎ መደባት ንዓቕሞምን ተባላሓትነቶምን ዘንጸባርቕ ከም ዝኾነ ብምግላጽ፣ ንዓወት ናይቲ ቅነ ኣበርክቶ ንዝገበሩ ኣካላት ኣመስጊኑ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ድማ፣ ኣብ ምውርራስ ባህልን ክብርታትን ሕብረተሰብና ጸላዊ ኣበርክቶ መንእሰያት ንኽዓዝዝ ብውህደት ምስራሕ ከም ዘድሊ ኣገንዚቡ። ግዝያዊ ኣመሓዳሪ ንኡስ ዞባ ጾሮና ኣቶ ሃይለ መንገሻ ብወገኑ፣ ተራን ኣበርክቶን መንእሰያት ኣብ ልምዓታዊ መደባት እውን ወሳኒ ስለ ዝኾነ፣ ኣብ ምሕያል ውዳቤታት ብዕቱብ ክስራሕ ኣዘኻኺሩ። ኣብቲ ብደረጃ ንኡስ ዞባ ዝተወደበ ቅነ፣ ቤት ትምህርቲ በርሀ ጻዕዳ ጎብለል ኮይና ተዓዊታ። እዚ ከምዚ ኢሉ እንከሎ፣ ኣብ ሃገራዊ መልቀቒ ፈተና ሻምናይ ክፍሊ ዓመተ ትምህርቲ 2024-2025 ልዑል ነጥቢ ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ። ብኻልእ ወገን፣ ኣብ ንኡስ ዞባ ጾሮና ተምሃሮ ኣብ ሕጊ ዝጸንሖም ኣፍልጦ ክብ ብምባል፣ ኣብ ምግታእ ገበናትን ሓደጋታትን እጃሞም ንኸዕብዩ ዝዓለመ ኣስተምህሮ ተዋሂቡ። እቲ ኣስተምህሮ፣ ዓይነትን ኣተሓሕዛ ገበናት፣ ስነ ምግባርን ተርኡን ኣብ ምግታእ ገበንን፣ ከምኡውን ደረጃታት በደላትን ገበናትን ኣብ ዝብሉ ዛዕባታት ዘተኮረ እዩ ነይሩ። ማሕበር ተራድኦ ኣርባሕቲ ናይ ጸባ ከብቲ ደቀምሓረን ከባቢኣን ኣብ ምስሳንን ምርግጋጽን ቀረብ ጸባ ዘተኮረ ርክብ ብ17 መጋቢት ኣብ ከተማ ደቀምሓረ ኣካይዶም። ምህርቲ ጸባ ኣብ ዓመተ 2025 ካብቲ ቅድሚኡ ዝነበረ ዓመት ብዕጽፊ ከም ዝዓበየ ዝሓበረ ሓላፊ ፋይናንስ ማሕበር መምህር ቀላቲ ዓንደማርያም፣ ጠረብ ከተማታት ኣስመራን ደቀምሓረን ኣብ ምውሓስ ኣበርክቶ ከም ዝገበረ ገሊጹ። ኣቦ ወንበር ማሕበር ኣቶ ተስፉ ያዕቆብ ብወገኑ፣ ዝሓለፈ ዓመት ኣብ ምርግጋጽ፣ ምዕቃብን ምቁጽጻርን ቀረብ ኣድማዒ ስራሕ ከም ዝተዓመ ሓቢሮም። ሓላፊ ሕርሻ ኣብቲ ንኡስ ዞባ ኣቶ ኣለም መብራህቱ ድማ፣ ማሕበር ውዳበታቱ ብምሕያል ነቲ ካብ ሚኒስትሪ ሕርሻ ዝርከብ ጸጋታት ብግቡእ ክጥቀመሉ ኣዘኻኺሮም። ተሳተፍቲ ማሕበር ኣብ ግዜ ጾም ፍርያቱ ዝምስርሓሉ ማሽናት ክህልዎም፣ ብድሆታት ቀለብን መንበሪ ከብትን ፍታሕ ክናደየሉ፣ ከምኡውን ጸባ ዝኸፍለሉ ነቑጣታት ኣብ ከተማ ደቀምሓረ ክውሰኸሎም ተማሕጺኖም። ሓላፊ ኣሃዱ ቁጠባዊ ልምዓት ኣቶ ሚካኤለ ስዩም ዝቐረበ ጸገማት ከም ዝሰርሕ ገሊጹ። ኣብ 1997 ዝተመስረተ ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ ደቀምሓረ 283 ኣባላት ኣለውዎ። ቤት ጽሕፈት ሃማደአ ኣብ ንኡስ ዞባ ባጽዕ ምስ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ብምውህሃድ ካብ 16 ክሳብ 18 መጋቢት ን50 ኣባላቱ ስልጠና ወዲቡ። እቲ ስልጠና ኣብ ኣጠቓቕማ መድሃኒት ብሓፈሻ፣ ጸረ ታህዋስያን ድማ ብፍላይ፣ ከምኡ እውን ኣገባባት ምክልኻልን ፍወሳን ሕማማት ነድሪ ጸላም ከብዲ፣ HIV ኤድስን ሕማም ዓሶን ዘተኮረ እዩ ነይሩ። ደቂ ኣንስትዮ ኣብ ምጽላው ሕብረተሰብ ዘለወን ወሳኒ ተራ ኣብ ግምት ብምእታው፣ ንቕሓተን ኣብ መዳይ ጥዕና ምብራኽ፣ ኣብ ምክልኻልን ፍወሳን ዝተፈላለዩ ሕማማት ኣገዳሲ ስለ ዝኾነ፣ እቲ ስልጠና ከም ዝተወደበ ካብ ጨንፈር ጥዕና እቲ ዞባ ወይዘሮ ኣማራ መሓመድ ዓሊ ገሊጻ። ሓላፊት ቤት ጽሕፈት ሃማደአ ንኡስ ዞባ ባጽዕ ወይዘሮ ለምለም ሃብተኣብ ብወገና፣ ሰልጠንቲ ቀሲመንኦ ንዘለዋ ፍልጠት ኣብ ትሕቲአን ተጠርኒፈን ንዝነጥፉ ከስተምህራሉ ብምዝኽኻር፣ ኣብ ምሕያል ውዳበታተን ምዕቃብ ክብርታት ሕብረተሰበን ዓቲበን ክነጥፋ ተላብያ። ኣብ መወዳእታ ሰልጠንቲ ተመሳሳሊ ስልጠናታት ክውደብ፣ ከምኡውን እዋናዊ ሓበሬታ ጥዕና ደቂ ኣንስትዮ ክወሃብ ዝብል ርእይቶታትን ለበዋታትን ኣቕሪበን። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። እስራኤል ኣብ ልዕሊ ትካላት ጸዓት ኢራን ከተካይዶ ንዝጸንሐት መጥቃዕትታት ብትእዛዝ ፕሬዚደንት ዶናልድ ትራምፕ ከተቋርጾ ምዃና ሓቢራ። እስራኤል ነዚ ትገልጽ ዘላ መንግስቲ ኢራን ኣብ ልዕሊ ትሕተ ቅርጺ ጸዓት ሃገሩ ንዝካየድ ተወሳኺ መጥቃዕትታት ኣሜሪካን እስራኤልን ተሪር መልሰ ግብሪ ከም ዝህበሉ ድሕሪ ምጥንቃቕ እዩ። ሓለዋ ሰውራ ኢራን ከም መልሰ ግብሪ ናይቲ እስራኤል ኣብ ልዕሊ ትካላት ነዳድን ጋዝን ሃገሩ ዘካየደቶ ደብዳብ፣ ኣብ ከተማ ሃይፋ ንዝርከብ ትካል መጻረዪ ነዳዲ እስራኤል፣ ከምኡውን ኣብ ቀጠር፣ ስዑድ ዓረብን ሕቡራት ኢማራት ዓረብን ዝርከብ ኣገዳሲ ትሕተ ቅርጺ ጸዓት ብሚሳይላትን ሰብ ኣልቦ ነፈርትን ከም ዘጥቅዐ ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣባል ሃገራት ቤት ምኽሪ ምትሕግጋዝ ወሽመጥ ዓረብ ነቲ ኢራን ኣብ ልዕሊ ጎረባብታ ተካይዶ ዘላ መጥቃዕትታት ብጽኑዕ ኮኒነንኦ። ብኻልእ ወገን፣ ኣሜሪካ ዋጋታት ነዳዲ ንምርግጋእ ገለ ክፋል ካብቲ ኣብ ልዕሊ ነዳዲ ኢራን ኣጽኒዓቶ ንዝጸንሐት እገዳ ከተልዕሎ ከም እትኽእል ኣሚታ ኣላ። እቲ ስጉምቲ ኣብ መንገዲ ንዘሎ ነዳዲ ኢራን ጥራይ ከም ዝምልከት ጸሓፊ ግምጃ ኣሜሪካ ስኮት ቤሰንት ሓቢሩ ኣሎ። ኣሜሪካ ናህሪ ዋጋ ነዳዲ ኣብ ዕዳጋታት ዓለም ንምግታእ ኣብ ልዕሊ ነዳዲ ሩስያ ኣጽዲቓቶ ንዝጸንሐት እገዳ ብኸፊልን ብግዝያውነትን ከም ዘልዓለቶ ዝዝከር እዩ። ኣብ ዞባ ዋጋ ነዳዲ ንበርሚል ኣስታት 110 ሚልዮን ዶላር በጺሑ። ምስዚ ኣብ ዝተኣሳሰር ቅልውላው ማእከላይ ምብራቕ እንተቐጺሉ፣ ኣብ 2026 መጠን ዕቤት ቁጠባ ዓለምና ናብ 1.9 ሚእታዊት ክወርድ ከም ዝኽእል ውድብ ንግዲ ዓለም ኣጠንቂቑ። ቁጠባ ዓለም ኣብ 2025 ናይ ኣስታት 4.5 ሚእታዊት ዕቤት ኣርእዩ ከም ዝነበረ ጸብጻባት እቲ ኣህጉራዊ ውድብ ይጠቕሱ። ካብ ምዕባለታት ዞባ ማእከላይ ምብራቕ ከይወጻና፣ ስዊዘርላንድ ነቲ ኣሜሪካን እስራኤልን ኣብ ልዕሊ ኢራን ዘካይድኦ ዘለዋ መጥቃዕትታት ብምቅዋም፣ ናብ ኣሜሪካ እትገብሮ ሰደድ ኣጽዋር ከም ዘቋረጸቶ ኣፍሊጣ ኣላ። ኣብ ሰፊሕ ክፋል ማላዊ ዝወቅዕ ዘሎ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዶም። በቲ ተፈጥራዊ ሓደጋ ዛጊት 25 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብሰንኪ እቲ ዕልቕልቕ ኣብ ትሕተ ቅርጺ፣ ብቐንዱ ከኣ ኣብ ጽላት ሕርሻ ከቢድ ዕንወት ከም ዝወረደ ዝገለጸ መንግስቲ ማላዊ፣ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ዞባ ደቡባዊ ኣፍሪቃ ብሓፈሻ፣ ማላዊ፣ ዚምባብወን ሞዛምቢክን ድማ ብፍላይ ብሳዕቤናት ክሊማዊ ለውጢ ብተደጋጋሚ ከም ዝጥቅዓ ጸብጻባት የረድኡ። መንግስቲ ፖላንድ ትሕቲ 16 ዓመት ዝዕድሚኦም ተምሃሮ ኣብ ኣብያተ ትምህርቲ ተንቀሳቐስቲ ቴሌፎናት ከይጥቀሙ ከልኪሎም። ቴሌፎናት ኣብ ኣብያተ ትምህርቲ ጠንቂ ኣካዳሚያዊ ድኻማት ተምሃሮ ይኾና ከም ዘለዋ ዝገለጸ እቲ መንግስቲ፣ እቲ መደብ ካብ መጀመርያ ዝመጽእ ወርሒ መስከረም ከም ዝተግበረ ኣፍሊጡ ኣሎ። እቲ ስጉምቲ ካብ ሓያሎ ወገናት እውን ተቐባልነት ረኺቡ ኣሎ። ኣቐዲመን ኢጣልያ፣ ሆላንድን ደቡብ ኮርያን ተጠቃምነት ቴሌፎናት ኣብ ኣብያተ ትምህርቲ ከም ዝኸልከላ ዝዝከር እዩ። ተንቀሳቐስቲ ቴሌፎናት ንተምሃሮ ሓገዝቲ እኳ እንተኾና፣ ግቡእ ቁጽጽር ምስ ዘይግበረለን ግና ካብ ጥቕመን ጉድኣተን ከም ዝዓቢ ክኢላታት ይጠቕሱ። ሓያሎ ሃገራት ትሕቲ 16 ዓመት ንዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ይኽልክላ ምህላወን ዝፍለጥ እዩ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ዒድ ኣልፈጥር ኣልሙባረክ ሎሚ ኣብ መላእ ሃገር ብኽብ ዝበለ ማዕርግ ተባዒሉ። ልኡኽ ኤርትራ ኣብ መበል 70 ኣኼባ ኮሚሽን ኩነታት ደቂ ኣንስትዮ ውድብ ሕቡራት ሃገራት መደረ ኣስሚዑ። ስፖርታዊ ውድድር እዚ ተወርዋሪ ሓይሊ ብልዑል ድምቀት ይካየድ ኣሎ። እስራኤል ኣብ ልዕሊ ትካላት ጸዓት ኢራን ከተካይዶ ንዝጸንሐት መጥቃዕትታት ከተቋርጾ ምዃና ሓቢራ። ኣብ ማላዊ ዝወቅዕ ዘሎ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዶም። መንግስቲ ፖላንድ ትሕቲ 16 ዓመት ዝዕድሚኦም ተምሃሮ ኣብ ኣብያተ ትምህርቲ ተንቀሳቐስቲ ቴሌፎናት ከይጥቀሙ ከልኪሉ። ነዚ ሰዓት ዝተዳለወ ዜና ተዛዚሙ ኣሎ። ደጊመ ርሑስ ዒድ እንዳበልኩ ንሎሚ ምሸት ዝተዳለወ ዜና ናባኹም ከቕርቦ ጸኒሐ። ምስ ተርፉ መደባት ኤር ቲቪ ክገድፈኩም እየ። ብወገነይ ሰናይ ምሸት።